ኣለና ሽዑ። ኣይቅበላን እዩ ሕዚ እውን። እምበኣር ክትከዲ እንተኾይንኪ ጠኒስኪ ኢኺ ክትኸዲ ይብለኒ። ነቲ መልእኽቲ ብጽኑዕ እዩ ተኣሚኑሉ። ከም ዘገልገለቶ እውን ይፈልጥ እያ። ነዛ ውድብ እዚኣ፣ ነዚ ዕላማ እዚ፣ ነዚ ቃልሲ እዚ ኢለ ዝገብሮ ነገር ስለ ዝኾነ፣ ዝኾነ ሰብ ሃብኒ፣ ባዕልኹም መሪጽኩም ይጠንስ ይኸይድ። ስምዓ እስቲ ጀሚርካ ዶ ትፈልጥ ኢለዮ። ዋይ ተወሳኺ ኣነ ኣይፈልጥን፣ ኣይፈልጥን፣ ሓቂ ምንም ነገር ዝፈልጦ ነገር የብለይን። ዕላማ ማለት ብጣዕሚ ከቢድ እዩ። እምነትን ዕላማን ዝመስልዎ ከቢድ ነገር የለን። ዋዕሮታት ትግራይ ሰሚረን ዝተቓለሳ፣ ተዛሪበን ዘስምዓ፣ ሰሪሐን ዘድምዓ፣ ኩሉ ዘይከኣል ጸይረን ከም ዝከኣል ዘመስከራ፣ እቲ መሪር ኲናት ብኣፈሙዝ መኪተን፣ ነቲ ከቢድ ተፈጥራዊ ፈተና ብኒሕን ሓቦን ኣፋኺሰን፣ ኣብዚ በጺሐን፣ ኣብዚ ኣብጺሐን። ዋዕሮታት ገድሊ፣ ገድሊ ብርኪ ሓጺን ካብ ዝበሃል ጀሚሩ ክሳብ ዝስውድን ዝትርንዕን ኣብኡ ነይረን። ኣብኡ ድማ ኣለዋ። ኣብቲ መዋጥር፣ ኣብ ኩለን ክፍልታት መሪሐን ተመሪሐን፣ ንምእማኑ ዘጸግም ታሪክ ጽሒፈን። ንገንጽሎ እቲ ዛንታ፣ ዛንታ ዘን ጀጋኑ። መስመር ቃልሰን ኣጸጽየን ፈሊጠን እየን። ኣንፈት ዕላመአን መምየን ኣነጺረን እየን። እታ ዘይትምለስ ክብርቲ ህይወተን፣ እታ ዘይትትካእ ክብርቲ ኣካለን ብዘየደራዕ ኣወፍየን። ሳላ ከምኡ ዝገበራ ድማ፣ ጸሓይ ኣብሪቐን፣ ክብድብድ ይብል ዝነበረ ደበና ጥፍኣት ኣጽሓየን። ነቲ ህላወ ሎሚ ሳላ መስዋእተን ኣረጋጊጸን። ዋዕሮታት ገድሊ። ዛንታ ኣለና። ዛንታ ዘን ዋዕሮታት። ንሎሚ ናይ ሓንቲ ዋዕሮ ዛንታ ክንነግረኩም። መን እያ ንሳ? ኣዜብ በቀለ ይበሃል። ብናይ ሜዳ ስመይ ጓል በቀለ ይበሃል። ኣብ ከተማ ሽረ እየ ተወሊደ። ወለደይ፣ ኣቦይ በቀለ ታደሰ ከምቲ ዓንቶ ዝበልኩኹም፣ ኣደይ እውን ኣልጋነሽ ተሰማ ትበሃል። ኣብ ሽረ ተወሊደ፣ ካብኡ ብስራሕ ምኽንያት ኣቦይ ናብ ካሊእ፣ ናብ ኣኽሱም ተዛዊሩ፣ ኣብ ኣኽሱም ክሳብ ሓምሻይ ክፍሊ ተማሂረ። ካብኡ ካብ ሓምሻይ ክፍሊ ከዓ እንደገና ብስራሕ ምኽንያት ተዛዊሩ ንሽረ ከይዱ፣ ሻድሻይ ጀሚረ ክሳብ ታሽዓይ፣ 10ይ ክፍሊ ኣብ ሽረ ተማሂረ ማለት እዩ። መጀመርያ ክኸይድ ከለኹ ንደርቢ ከርበ ንዛና ገጸ እየ ከይደ በይነይ። እንታይ ኮይኑ፣ ካልኦት ሰባት ወፂኦም ዝተመለሱ ሰባት ነይሮም፣ ከይዶም ቀዲሞምስ፣ ደሓር ግን ተመሊሶም ዝመፁ ቆልዑ ነይሮም። እና ስኡልካ ትሓቶም ኢኻ፣ ናበይ ገጽኩም ኢኹም ከይድኩም፣ እንታይ ኣለዉ፣ እንታይ ይገብሩ፣ ግዛዕ ኢልና ንሓትት ወደ። ካብኡ ተጋደልቲ ኣለዉ፣ ብጣዕሚ ክዳኖም ቁምጣ ሓጺር እዮም ዝኽደኑ፣ ጀብጀባት እዮም፣ ምግቢ ብዙሕ ኣይበልዑን፣ ገለ እቲ ዝነበረ ነገር እዮም ዝነግሩኻ። ደሓር ኣበይ ከይርከቡ ዝብል ሕቶ ኣነ ስቕ ኢለ ባዕለይ ተልዒለዮ እና ብዚ ብደርበ ከርበ ብዙሕ ግዜ ብኡታት ይንቀሳቐሱ እዮም ኢሎምኒ። እና ደርበ ከርበ ኣነ ከይደዮ ኣይፈልጥን። ግን ዛና ደብረ ከርበ ናይ ኣቦይ ቤተሰብ እውን ኣለውዎ እዮም ኣብኡ። እና ክኸይድ ክሓስብ ተለኹ ንመጀመርያ ግዜ ኣብ ሕሊናይ ዝመፀለይ ደብረ ከርበ ምኻድ እዩ። ሰሚዐያ ስለ ዝነበርኩ ማለት እዩ። ቀዳም መዓልቲ እዩ እንተዘይተጋግየ፣ ሓምለ 24 እዩ ወፂአ፣ 70። ተጋዳሊት ኣዜብ በቀለ ድሕሪ እዚ ታዕሊማ ዛዚማ ኣብ ዝተፈላለዩ ዓውደ ውግኣት ተሳቲፋ እያ። ኣብ ትግራይ ምስ ዝነበረ ምስ ደርጊ፣ ኢድዩ፣ ኢህኣፓን ካልኦትን ክሳብ ኤርትራ ምስ ቃልሲ ህዝባዊ ግንባር ይግበር ዝነበረ ምድግጋፍ ቃልሲ ተዋጊኣ፣ ኣዋጊኣ፣ ተመሪሓ፣ መሪሓ እያ። ኣዜብ በቀለ። ክሻብ ቦጠረን 1972 ተሓናፊጻ፣ ብርጌዳት ክፍጠራ ከለዋ ኣብ ሸራሮ 691 ትበሃል ብርጌድ ትፍጠር ከላ፣ ሽዑ እውን ኣብ ብርጌድና ውሽጢ ነይራ። ኣብ ብርጌድና፣ ቦጠለን 44 ትበሃል። ቦጠለን 44 ዘይኮነስ፣ ኣብታ ቀዳመይቲ ቦጠለን ነበረት፣ ኣብታ ቦጠለን እቲኣ ነይራ። ድሕሪ ክሻብ፣ እቲ ቀጺሉ ዝነበረት ምስ ጀብሃ ተጋድሎ ሓርነት ኤርትራ ኣብ ዝነበረ ውግእ እዩ። ተጋድሎ ሓርነት ኤርትራ ኣብ ዝነበረ ውግእ ናብ ባርካ፣ ኣብ ባርካ ማለት እዩ፣ ከባቢ ተኾምቢያ ዓዲ በርበረ ቁሩብ ጥንክር ዝበለ ውግእ ነይሩ። ዓዲ በርበረ ዝበሃል ቦታ ኣብኡ ተወግአት ይመስለኒ ኢዳ። ከም ክሻብ ትውጋእ ዝነበረሉ፣ ቀደም እውን ዝፈልጣ፣ ኣነ ባዕለይ እውን ዝፈልጣ ዝነበርኩ ጅግና እያ። ካብተን ምናን ግዛእ ዘይፈልጡ ዝበሃሉ፣ ኣብኦም ውሽጢ ኣትያ ክትረኣይ ትኽእል እያ። ደኒንካ ምጥንቃቕ ገለመለ ዘይብሉ ጫፍ፣ ብኡ ደረጃ ዝግለጽ ጅግንነት እውን ዝነበረ። ዓዲ በርበረ ተወጊኣ ድሕሪኡ፣ ኣብ ዝነበረ ካብታ ቦጠኒ፣ ካብ ተዋጋኢ ኣሃዱ ወፂኣ። ትመጽእ ንጽበያ ነይራ፣ ደሓር ግን ኤርትራ ከይዳ እታ ብርጌድ፣ ኤርትራ ከይዳ እውን ካብ 691 ብርጌድ 43 ተባሂላ። ደሓር ኤርትራ ምስ ከድና፣ ትመጽእ ንግምት ነይራ፣ ግን ኣይመጸትን። ኣብ ክፍሊ ታዕሊም ባዶ ክልተ ከም እተመደበት ሰሚዕና። እዚ፣ ኤርትራ ዓመት ጸኒሕና ክንምለስ ከለና፣ ንሳ እውን ኣብ ባዶ ክልተ ነይራ፣ ኣብኡ ካሊእ ናይ መደብ፣ ናይ ውድብ መደብ እያ ትፍጽም ነይራ። ንሳ ኩሽፍ ጠምጢማ፣ ኣብ ሽምጣ ዝዘሮ ዕጥቂ ተሓንጊጣ ምስ ጸላኢ ክትኳሻሕ፣ ብልምዲ ጥራሕ ዘይኮነስ፣ ናይ ኣብዝሓ ተጋዳላይ ትምኒት ብምንባሩ፣ ንሳ እውን ከምኡ እዩ ነይሩ ትምኒታ። ይኹን እምበር፣ ኣብ ዕጥቃዊ ቃልሲ ህዝባዊ ወያነ ሓርነት ትግራይ፣ ዝንባለኻን ድሌትካን ከም ዘሎ ኮይኑ፣ ውድብ ኣብ ዝደለየቶ ተመዲብካ ምስራሕ ድማ ዘይጠሓስ ውድባዊ መትከል እዩ። መሰረት እዚ፣ ተጋዳሊት ኣዜብ በቀለ፣ ካብቲ ክሳብ መስዋእቲ ዝበጽሕ ዕጥቃዊ ቃልሲ ክትቃለስ ብንእስነታ ዝኣተወቶ ቃል፣ ቃልሲ ካሊእ ዝተፈለየ ዕማም ክትዓምም ተሓረየት። ኣዝዩ ፈታኒ ዕማም። ተጋዳሊት ኣዜብ በቀለ፣ ከይሰለመት ክትስልም፣ ከይከሓደት ክትክሕድ፣ ኣብ ዘይጥፍኣታ ክትሽቑረርን ክትሕባእን ተደልያ። እዚ ኩሉ ወነን ጅግንነትን ኣብ ውሽጢ ነብሳ እናነደደ፣ ደጋዊ መንነታ ካሊእ ባህሪ ክትላበስ። ከምኡ ንምግባር ናይ ግድን ናብ ደርጊ ከይሰለመት ክትስልም እያ። ንኽትስልም ድማ ቀጸልና እምበኣር። ኣብ ሸራሮ ኣነን ሓንቲ ካሊእ ብጽይትን፣ ንቐደም ካሊእት ሓንቲ ብጽይት እያ ከይዳ። ካብኡ ኣነ እውን ያው ትድለዪ ኣለኺ ተባሂለ ይኸይድ ማለት እዩ። እቲ ዘጸውዐና ሓየሎም እዩ ነይሩ። ያው ከምቲ ልሙድ ሰላም ተባሂልና ገለመለ ወግዒ ጀሚርና። ጉዕዞ ኤርትራ ከመይ ነይሩ? ገዛ ምዛዕ፣ እዚ ኩሉ ምስ ኣዋጋዕና፣ ኣብ መጨረሻ በል እሞ ናብ ጉዳይና ንኣቱ እሞ፣ ንምዃኑ ጓል በቀለ ኣበይ ክትጋደሊ ኢኺ ትደልዪ? ይብለኒ። ከመይ ዝበለ ሕቶ እዩ? ኣበይ ክትጋደሊ ማለት እንታይ ማለት? ከመይ ዝበለ ሕቶ እዩ እዚ? ይብሎ። ኣይ፣ ይሓተኪ ኣለኹ መልስለይ ይብለኒ። እዚ ደኣ ፍሉጥ እኮ እዩ፣ ውድብ ዝመደበትካ እዩ ዝጋደልዎ ይብሎ ኣነ ማለት እዩ። ውድብ የዋፅእ እዩ፣ ትሰርሕዮ ኢኺ ዝበለትካ ኢኻ ትምደብ፣ እዚ ውድብ ዝመደበትኒ ይምደብ ይብሎ። ባዶ ክልተ ኣቱን ኢልኪ እዚ ኩሉ ዕግርግር ፈጢርክስ ከምኣ ትብሊ ኣለኺ፣ ኣይ እሞ ኣትየ እኮ ሰሪሐ ይብሎ ማለት እዩ። ድሕሪኡ ያው በል እሞ ሓደ ሓደ ነገር ከውግዐኪ ስለ ዝደሊ እየ ኢሉ፣ ያው ኣብ ከተማ ዝነበረ ንቐደም ኩነታት ናይ ህዝቢ፣ ኩነታት ናይ ስርዒት፣ ኩነታት ናይ ጸላኢ፣ ገለ መለታት ስኢሉ የውግዐኒ። ንተጋዳሊት ኣዜብ ካብቲ ዝለመደቶ ሕቶ ወጻኢ እዩ ኣብ ኣእምሮኣ ዘሎ። ስእሉ ሕቶ መጺኒ ናብ ኣእምሮይ። ኣነ ሕዝስ ከምዚ ዓይነት ኢንፎርሜሽናት ንዓይ ዝንገረኒ ነገር ኣይኮን፣ እንታይ ማለት እዩ ዓይነትዋ። ደሓር እና እቲ ናይ ኩነታት ናይ ስርዒታትና እውን ብጣዕሚ እዩ ተዳኺሙ ዝኒኤ። ብሕልፊ ድሕሪ 70 ናይ ቀይ ሽብር ኩነታት፣ እወ። ብድሕሪኡ እውን፣ ሕዚ እውን፣ ከምቲ ንደልዮ ንምልቋም፣ ርክብ ንምግባር፣ ስርዒታትና ንምጥንኻር፣ ስራሕትና ንምስላጥ ዓብዪ ዕንቅፋት እዩ ኮይኑና ዝኒኤ፣ ገለ መለ ይብለኒ። እወ፣ ብጣዕሚ ዘሕዝን ነገር እዩ ይብል። ኣነ ድማ ምንም ትጽበዮ ነገር የለን ኣሻው። ኣብ ቅድሚ ዓይነይ ትውይ እናበልኪ፣ ለይቲ ብሕልመይ እናተመለስኪ፣ ደሃይ መድረኽ ስምዒ ኣብ ማዕበል ሓምሲ። ቃልሲ ህይወት እዩ፣ ህይወት እውን ቃልሲ፣ ህይወት እውን ናይ ኣዜብ ናይ ደቂ ኣንስትዮ መርኣያ ክኸውን ጌርካ ክውሰድ ይከኣል እዩ። ግን ካብ ናይ ደቂ ኣንስትዮ መርኣያነት ንላዕሊ ናይ ተጋዳላይ ውፉይነት መርኣያ ኮይኑ ይረኣየኒ። ደርግ እውን ይፈልጥ እዩ። ደቂ ኣንስትዮ ህወሓት ከመይ ዝበላ ምዃነን ይፈልጠን እዩ። ኣዜብ ሕዚ ናይ ደቂ ኣንስትዮ ጽንዓት መርኣያ ዘይኮነስ ናይ ተጋዳላይ ጽንዓት መርኣያ ገይረ እየ ዝወስዳ ኣነ። ናይ ኢኮኖሚ ሰራሕተኛ እየ፣ ናይ ህዝቢ ስራሕ ሰራሕተኛ እየ፣ ወታደራዊ ታዕሊም ዓለምቲ እየ። ንሳ እውን ውፍይቲ እያ ነይራ። ኩሎም ጽቡቓት ስለ ዝነበራ፣ ንሳ እውን ካብተን ጽቡቓት፣ ካብተን እሙናት ሓንቲ እያ። ስለዚ ንዓብዪ ሚሽን እያ ከይዳ ተኣሚና። ደሓር ናብ ኣቦይ ስብሓት ይሰደን። ኣቦይ ስብሓት እንደገና ንሳ እዩ ደጊሙ ዝነግረኒ ዘሎ። እዚ ከምዚ እዩ፣ ከምዚ እዩ። እሞ ኣነ ሕዚሲ ተመክሮ እውን የብለይን፣ ከመይ ገይረ እየ ክገብሮ እዩ እኒኤ እቲ እሱማ። እቲ ተመክሮ ከመይ እዩ ዝግበር? ስልጠና እውን ክወሃበኪ እዩ። እቱ ካባኺ ዝድለይ ዓቕምን ብቕዓትን ንሕና ኢና ንግምግሞ። ውድብ ኣሚናትሉ ንዓኺ ትትሓሪ ድማ ንስኺ ኣይኮንኩን ክትብልሉ ምኽንያት የብልክን ይብለኒ። ኣይቅበላን ይብሉ ሕዚ እውን። ኣዜብ ጓል በቀለ ግን ያው ንከተማ ስርዒት ሰብልን እያ። ሰብልን እያ። ሓየሎም ይሓብርልና። ዓር ኦሪየንት ጌርናያ ዝከታተላ ርክባ ምስ ብስራተ ማርያም። ካብኡ ብድሕሪኡ ያው ንመጨረሻ ግዜ ናብ መለስ ሰዲዶምኒ። ካብኡ መለስ ያው ትፈልጥዎ ኢኹም። እቲ ዘረባ ንሱ እዩ፣ ግን ስእሉ እኒአካ እንዶ ዕርይ ብዝኹርኩሐካ ነገር ዓይነት ገይሩ እዩ ዝነግረካ ንሱ። እና ኣቀራርብኡ ግን ክስታይ ገይሩኒ በቃ። እዚስ እቲ መስዋእትነት ንዓ ሓድሽ ኣይኮነን። ኣነ እውን ፈልጦ እየ። ክልተ ሰለስተ ግዜ ዘይነኣሰ ወቒዑ ተወቒዕክሉ ተሰዊእኺ እውን እኮ ምነበርኪ። ሕጂ ግን ኣብዚ እውን መስዋእቲ እዩ፣ ኣብኡ እውን መስዋእቲ እዩ። እቶም ዘይተሰውእዮ ካልኦት እውን ክገብርዎ ዝኽእሉ መስዋእቲ ክትከፍሊ። ኣብኡ ከይድኪ ትኸፍልዮ ግን ካሊእ መዓት ጅግና ተጋዳላይ ኣብዚ ኣብ ሰራዊት ዘሎ ኩሉ ከይዱ ክኸፍሎ ዝኽእል ኣይኮነን። እና እዚ ኣብ ግምት ኣእቲኺ ምእንቲ እቲ ዕላማ፣ ምእንቲ እቲ ህዝቢ፣ ምእንቲ እቶም ኩሎም ተሰውኡ ኢልኪ ክትገብርዮ ዝግብኣኪ ነገር እዩ ኢልና ኢና ንኣምን ኢሉኒ። በቃ እሺ ኢለዮ። እሺ ኢለዮ። ብድሕሪኡ በቃ ካብ ሎም ንደሓር ዘሎ ኩነታት ምስ እነ ሓየሎም ኢኺ ትውድኢ ኢሉኒ። ያው ምስኡ ተሰናቢትና ከይደ ማለት እዩ። ካብኡ ወፂኤ፣ ምስ ሓይሎም ተራኺብና። ሓይሎም ምስ ብስራተ ማረ ኣራኺቡኒ። ያው ምስ ብስራተ ማረ ያው ሻው ናይ ስለያ ገለ ሓላፊ እዩ እኒኤ። ባዶ ሸውዓተ እዩ እኒኤ። ምስ ብስራት ተራኺብና፣ እንተዘይተጋግየ ንሓደ ክልተ ሰሙን ዝኸውን እዋን ያው ዝተፈላለዩ ስልጠናታት ብዛዕባ ናይ ስለያ እንታይ ክግበር ይከኣል፣ ኣብ ፀላኢ ኣቲኻ ዘየጠርጥሩ ነገራት እንታይ እዮም፣ እዚኣቶም ያው ምስ ተመክሮ እናተሓሓዘ ያው እቲ ስልጠና ሂቡኒ ማለት እዩ። ካብኡ ንሱ ምስ ተገብረ ተመሊሰ ንተከዘ እዩ ክኸድ ነይሩኒ። ኣብ ባዶ ክልተ እንድየ ነይረ ወየ። ከም ዝበልኩ ካብ ኤርትራ መልሲ እዩ። ድሕሪኡ ካብቲ ናብቲ እናበልኩ ቀንየ ዝኒኦኹ ኣብ ከባቢ ሸራሮን ክዛዕን። ካብኡ ድሓር ግን ባዶ ክልተ ተከዘ እዩ ነይሩ። ኣፅረጋ ነይሩ፣ ካብኡ ተከዘ እውን ኢና ነይርና። ካብ ኣፅረጋ ንተከዘ እንሳሒብና ኣብ ተከዘ እዩ ነይሩ እቲ ባዶ ክልተ ሻው ታዕሊም ማለት እዩ፣ ክፍሊ ታዕሊም። ስለዚ ሻው ኣነ ንተከዘ ኸይድ ነይሩኒ፣ ክፍለያ ንሱ እዩ። ካብኡ እየ ተዓለምቲ ሒዘ ንኤርትራ ከይደ፣ ካብ ኤርትራ ክምለስ ተለኹ ብሸራሮ ገይረ እዚ ኩሉ ዘጋጥም ዘሎ። ስለዚ ተመሊሰ ንተከዘ ክኸድ ነይሩኒ ናብ ክፍለይ። እዚ ኩሉ ጭንቕንቕ ስለምንታይ? ኣዜብ ኣብ ኩሉ ምግዳል ዶ ኣይኮነን እዩ? እቲ ንዓኺ ዝኸበደኪ ነገር እንታይ እዩ? ካብዚ ከምዚ ዓይነት ህይወት፣ ካብ ናይ ገሊ ህይወት፣ ካብቲ ውድባዊ ፍቕሪ፣ ካብቲ ምትሕልላይ፣ ካብቲ ጽቡቕ ናይ ቃልሲ መንፈስ ኢኻ ትፍለይ ዘለኻ። ካልኣይ ጉባኤ ነይሩ። ናብቲ ተከዘ ያው መረጻ ተኻይዱ፣ ኣብቲ ጉባኤ ክሳተፍ ምረጻ ማለት እዩ። ኣብቲ ጉባኤ ክሳተፍ ይምረጽ እሞ ያው ንተከዘ ንኸይድ። እቲ ጉባኤ እውን ኣብ ተከዘ ስለ ዝነበረ። ኣብኡ ያው እቲ ጉባኤ ይካየድ። ድሕሪ እቲ ጉባኤ፣ ዳርጋ መብዛሕትኡ ካብ ሰራዊት፣ ካብ ክፍሊ፣ ካብ ህዝቢ፣ ካብ ገለ ዝመጸ ሰብ ተመሊሱ ነናብ ቦትኡ ይኸይድ። ኣብቲ ከባቢ ቀርዮም ዝኒኦ እቶም ማእኸላይ ኮሚቴ ጥራይ እዮም፣ እቶም ላዕለዎት ጠርነፍቲ ጥራይ እዮም። ኣቦይ ስብሓት ይጽውዐኒ። ይኸይድ በል እሞ ኣብ ቅድሚ ሕዚ እውን ተዘራሪብናሉ ኢና፣ መጨረሽኡ ተረዳዲእና ኢና። እቲ ስራሕ፣ እቲ መደብ ተቐቢልክዮ ኢኺ ቡነ። ስለዚ እሱ ንድሕሪት ንምለሰሉ ኣይኮነን ይብለኒ። እወ ይብሎ። መማረፂ ስለ ዘይብለይ ምእንተ እዚ ቃልሲ፣ ምእንተ እዚ ዕላማ ኢለ ክገብሮ እየ እወ። ምንም መማረፂ እውን የብለይን፣ ክገብሮ እየ እወ ይብሎ ማለት እዩ። እሞ እምበኣር ካሊእ ሕቶ እኒአ ሕዚ ድማ ይብለኒ። ናይ ፍቕሪ ወግዕታት። ሎሚ ንረባረብ ብርሃን ሓዊ ለይተይ። እምበኣር ክትከዲ እንተኾይንኪ ጠኒስኪ ኢኺ ትኸዲ ይብለኒ። እዚኣ ንሕዚ ሻዉ ስቕ ኢሉ እንታይ ኢኻ ትብሎ፣ በርቂ ነጎዳ ዲኻ ትብሎ እዩ ኮይኑኒ። ኢለዮ። እወ፣ ጠኒስኪ ኢኺ ትኸዲ። ነቲ መልእኽቲ ብጽኑዕ ተኣሚንሉ ከም ዘገልገለት እውን ንፈልጥ ኢና። ኣብ ታሪክ እኳ እንተዘይነበረና። ካልእ ሓየሎም እዩ መልሚልዋ ኣልማደ። እና እምንቲ እያ፣ ንደቂ ኣንስትዮ ናይ ህወሓት ብርቱዓት እየን። ከም ደቂ ኣንስትዮ መጠን ማለት እዩ። ተዋጋእቲ እየን። ኣይ፣ ብዙይስ ኣይትሕሰብዎ። ቀደም እውን ኣብ ጫፍ እንድየ ነይረ፣ ብግዲ እንድየ ተቐቢለኩም ነይረ። ሕዚ ግን ካብዚኣ ንደሓር ዝገብሮ ነገር ስለ ዘይብለይ፣ ኣብኡ ጠጠው ተብል ገዲፈዮ እየ፣ ኣይከይድን ይብሎ። ካብኡ ኣይ፣ ከምኡማ ኣይኮነን ይብለኒ፣ ይዛረብ፣ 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 ዋእ፣ ኣነማ ኣይገብርን፣ በቃ ኣይጠንስን። ቅድሚ ሕዚ፣ ገሊኦም፣ ኣካይድኣ ከምዚ እዩ፣ ኣሰሓቕኣ ከምዚ እዩ እናበሉ ይነቕፉኒ ስለ ዝነበሩስ፣ ኣይትሓድግን ኢልኩም ዲኹም ንስኹም ከምኡ ትብሉ ዘለኹም? ኣነማ ከምኡ ዓይነት ባዕለገ እውን ኣይኮንኩን ይብሎ ጭራሽ ተመሊሰ። እቲ ምኽንያት ንሱ እንተይኮነስ ይብለኒ፣ ያው እቲ ምኽንያት ንዓኺ ጠኒስኪ ክትከዲ ንደልየኪ ዘለና ቀዳማይ ነገር ነባር ተጋዳሊት ኢኺ። ካልኣይ ነገር ኣብ መሪሕነት ሓይሊ ጠርናፊት ኢኺ። ሳልሳይ ነገር ቅድሚ ሕዚ ጓል ኣንስተይቲ ትበሃል ተጋዳሊት ካብ ውድብና ሰሊማ ኣይትፈልጥን። ስለዚ እዚአን ሰለስቲአን ሒዝኪ ስቕ ኢልኪ ሰሊመ እየ ከይደ እንተበልኪ ጸላኢ ክኣምን ኣይኮነን። ስለዚ ሓላፍነት ዝነበረኪ ነባር ተጋዳሊት እሞ ድማ ጓል ኣንስተይቲ፣ ብቐሊሉ ክቕበለኪ ስለ ዘይኮነ፣ ክቕበለኪ እንተኾይኑ፣ ክኣምን እንተኾይኑ፣ እዚኣን እዚኣን ጥራይ እያ ዘላትና መማረጺት። እቱ ዝፈጸመቶ ዓብዪ ስለ ዝኾነ ምንም ዓይነት ጥርጣሬ ክሕድረ ይኽእል ደርጊ። 100% ዝተኣመን። Therefore፣ እታ ሰብ ሰኪሩ እያ። ተረዲኹም ዶ? ሓደ ንባዕላ። ካልኣይ ንስርሓ እውን። ንስርሓ እውን ስለ ዘይትጥርጠር፣ ካብ ወዲ ዝሐሸ ሓደ ፈጺማ እያ። TPLF ዘይፈትዎ። ካልኣይ ጓል እውን እያ። እርንብቲ እያ። ሕገ ደንቢ ናይቲ ውድብ ጾታዊ ርክብ ምግባር ክልክል እዩ፣ ብሞት እዩ ዘቕጽዕ። ስለዚ እዚኣ ገይረ እየ እንተኢልክዮም ብሞት ከይቅጻዕ ኢልኪ እየ ኢለ እየ መጺአ ንዝብል ነገር፣ ሚዛን ዘትሕዞ ነገር እዩ፣ ጀስቲፋይ ክግበር ዝከኣል ነገር እዩ ይብለኒ። ዋእ፣ መሊስካ ድሕሪ ክትዕ፣ ያው ከም ዝበልኩኹም ክትዕ ተኻቲዕና ተኻቲዕና መጨረሽኡ እሺ፣ ኣእሚኑኒ። እሺ ይብል መሊሰ። እሺ ምስ በልኩ፣ ድሕሪኡ ያው እቲ ጉባኤ ተወዲኡ፣ ጠርነፍቲ ኩሎም እቶም ከምዚ ዓንቶ ዝበልኩኹም ክኸድ ዝግብኦ ኩሉ ከይዱ፣ እቶም ማእኸላይ ኮሚቴ ጥራይ እዮም እኒኦ ኣብኣ ተፋጢጦም። ደሓር እንደገና ይመጽእ እሞ፣ ይመጽእ እሞ ኣቦይ ስብሓት፣ በቃ እሞ ሕዚ ኸዓ ያው ጉባኤ ተወዲኡ ኣሎ። ካብ ሎሚ ንደሓር እቲ ትኸድሉ ኩነታት ደረጃ ብደረጃ እናመዓራረናዮ እናተኣማመንና መጺና ኢና። ስለዚ ሕዚ ድማ መሊስካ ያው ክትጠንሲ እንተኾንክስ ሓደ ሕቶ ድማ እኒኤና ይብል። ሰብ ክትመርፂ ኣለኪ። እንታይ? ናይ ብሓቂ ግን እቲ ሕዚ ዝብለኩም ዘለኹ ዘረባ ሕጂ ክንዛረቦ ብጣዕሚ ቀሊል እዩ። ሻው ግን ውሽጥኻ ብጣዕሚ ዝርብሽ፣ ሓደ ሓደ ሻዕ የበሳጭወካ፣ ሓደ ሓደ ሻዕ ዕላማ እዩ ትብል ትቕበሎ። እንደገና ድማ እቲ ዝመጽእ ሕቶ ድማ ርእሰይ ዘዝረለይ ዘሎ። ዋእ፣ ኣቱም ሰባት ጥዒና ዶ ኣለኩም ኢለዮ። እንታይ ኢኹም ናብዚ ኩሉ ፈተና ተእትዉኒ ዘለኹም? ኣነ እዚ ኩሉ ዓመት እንትቃለስ ከምዚ ተፈቲነ ኣይፈልጥን። ስለዚ ግደፉኒ በቃ ኢለዮ ማለት እዩ። ኣነ ሎሚ ይመርጽ፣ ጽባሕ ይመርጽ። ድላይኩም ሰብ ሃቡኒ። ኣነ ብድሌተይ ወይ ከምዚ ኮይነ እከለ ግዛዕ ኢለ ዝገብሮ ነገር ስለ ዘይኮነ፣ ንባዕለይ ኢለ ኣይኮንኩን፣ ነዛ ውድብ እዚኣ፣ ነዚ ዕላማ እዚ፣ ነዚ ቃልሲ እዚ ኢለ ዝገብሮ ነገር ስለ ዝኾነ፣ ዝኾነ ሰብ ሃቡኒ፣ ባዕልኹም መሪጽኩም ይጠንስ፣ ይኸይድ ይብሎም ማለት እዩ። ሻው ግን ናይ ብሓቂ ብጣዕሚ ክስታይ ኮይነ ነይረ። ግን ሓደ ሓደ ግዜ ዕላማ ማለት ብጣዕሚ ከቢድ እዩ። እምነትን ዕላማን ዝመስልዎ ከቢድ ነገር የለን። ዘይትኣምነሉ ወይ ድማ ክግበር ይኽእል እዩ ኢልካ ዘይትሓስቦ ነገር እውን ኢኻ ትገብር። እና ጥሜት እውን ነይሩ፣ ጻምእ እውን ነይሩ፣ ድኻም እውን ነይሩ፣ መቑሰልቲ መጉዳእቲ እውን ነይሩ፣ መስዋእትነት እውን ነይሩ። ብሓደ ኹናት፣ ሓደ ብጻይ ብሓደ ኹናት እናተዋጋእና፣ ትፈልጦ ኢኹም፣ ኩልኹም ትፈልጥዎ። ሰራዊት ናይ ሓዲኡ ብጠለኑ ብዙ፣ ናይ ሓዲኡ ጋንታ ብዙ፣ ገለ ተሓዋዊስካ ትገብሮ ኹናት ኣሎና። ሓደ ብጻይ ካበየናይ ጋንታ ምዃኑ ኣይፈልጥን፣ ካበየናይ ብጠለኑ ኣይኮነን፣ ግን ኣብቱ ናይ ኲናት ድፋዕ ብሓባር ምሳና ዝነበረ ተወቒዑ፣ ሕቖይ ሓዚለዮ እናሰሓብኩ ሕቖይ ተሰዊኡኒ። ካብዚ ዝኸብድ ነገር የለን። ብጣዕሚ ከቢድ ነገር እዩ እና እዚ ድማ ካብኡ ንላዕሊ ከቢድኒ ድማ መሊሱ። ዋእ። መጨረሹ ዋእ፣ ኣነ እዚ ኣይገብሮን። ሃቡኒ ተደሊኹም ይኸውን ይግበር፣ ከዘየለ ግን ኣነ ዝመርጾ ሰብ የብለይን ይብሎ። ካብኡ በቃ ብፍጹም ባዕልኺ እዚማ መሰል ናይ ወዲ ሰብ ምግሃስ እዩ ኢሉኒ ስብሓት። ንስኺ ዝመሰለኪ፣ ዝኾነ ሰብ ዝመሰለኪ እምበር ከመይ ጌርኪ ሰብ ንስኺ ሞያዊ ተጋዳሊት እዚ ኢልና ክንህበኪ ኣይንኽእልን፣ እዚ ኢልኪ ንስኺ ክትመርጺ ዘለኪ ይብለኒ። ሕዚ ሓሲበሉ ኣይኸውንን ከይብል ኣይኸውንን ክብል ኣይክእልን። ኦልረዲ እቲ ዝበዝሕ ትፈትዎም ይነበሩ? ኢለዮም። ኣእምሮይ ዝፈትዎም ብዙሓት ተጋደልቲ እዮም ኢለዮ ከኣ ኣነ። ኣነ ኩሉ መቸም ንዓኹም ኣይነግረኩምን። ኣብቲ እዋን ንሱስ ተጋዳላይ ብጣዕሚ ኢኻ ትፋቐር፣ ብጣዕሚ ኢኻ ትከባበር፣ ብጣዕሚ ኢኻ ትተሓላለይ። እከለ ናብ እከለ ኢልካ ስቕ ኢልካ ብጾታዊ ግዛዕ ትመዞ ብዙሕ ኣይነበረን። ኣነ ብወገነይ ኣይነበረን። ብጣዕሚ እየ ዝፈትዎም ኩሎም እና ኢለየን። ንመን ከ እየ ብስሩ ተሓሰብኩምዎ ክመርጽ? መን ካብ መን መሪጸ እየ ኣነ እከለ ክብለኩም ትጽበዩኒ ኢለዮም። ደሓን ዝኾነ ዝኾነ በቃ ስቕ ኢልካ ዋላ እዚ ዕድልካ ሓደ ልዕሊ ባዕልኻ ይብለኒ። ኤኒወይ፣ ኣይ፣ ኣይክእልን ይብሎ። ሰለስተ መዓልቲ በቃ ንባዕልኹም ትፈልጡ ይብሎም። ደሓን ተረጋግዒ ተባሂለ ሰለስተ መዓልቲ ግዜ ተዋሂቡኒ። እንደገና ካልኣይ ይጥይቐኒ። እዚ ተሓሰብክዎ እቶም ምሳይ ብጦሎኒ ገለመለ ዝነበሩ ጉባኤ ዝተሳተፉ ሰባት ኩሎም ከይዶም እዮም። ብኣይ ምምላጠ እዩ ነይሩ ካብቲ እኒኦም። ቀዳማይ ነገር እቶም ማእኸላይ ኮሚቴ ናህና ብጣዕሚ ኢና ነኽብሮም፣ ብጣዕሚ ኢና ንፈርሖም። እንታይ ኢልካ ኢኻ እዚ ንኸምዚ ዓይነት ነገር እከለ ክትብሎ ትኽእል? ብስሩ ኣይትኽእልን ኢኻ። ድሓር መዓሾ ማለት ኣነ መራሒት ጋንታ እንተለኹ መራሒት ሓይሊ ነይሩ፣ ኮሚሳር ጋንታ እናሃለኹ። ድሓር እውን መሪሕነት ሓይሊ እናሃለኹ ንሱ መራሕ ብጦሎኒ ነይሩ። ካልኦት እውን ኣለዉ፣ ግን በቃ ንቀራረብ፣ ንረዳዳእ ገለታት ኢና ነርና። እና እቲ ሻው ነይረኡስ ምስ ኦፕሬተሩ ምኻዱ ርእየዮ እየ። ከይዱ እንደኒ እንዳ ሕዚ ሰለስተ መዓልቲ ገይሩ እዩ ካብ ዝኸይድ። ንዕ እንተኢለ መቸም ሕዚ ከይዱ እዩ ናብ ሰራዊት ተሓዊሱ እዩ። ካሊእ በለ ክብሉ እዮም ባዕልኹም ትፈልጡ ክብሎም እየ እዩ ነይሩ ሓሳበይ። ጭንቕ ምስ ኣበለለይ ኣቦይ ስብሓት እዩ እዚ። እሞ እምበኣር ንመዓሾ ይብሎ። መዓሾ መሪፅኪ ኢሉኒ። እወ ይብሎ ኣነ። መዓሾ እኮ ከይዱ እዩ ኢሉኒ። እወ እሞ በቃ ይብሎ ኣነ። ደሓር በልሽ ይብለኒ። እወ፣ ንሱ እባ ክትእመን ኣለዋ። ናብ ደርጊ እንድያ ትኸድ ዘላ፣ ክትእመን ኣለዋ። ክትእመን፣ በቃ፣ ሕዚ ኣይትፈልጠን ነይራ ንመዓሾ እውን። ደሓር መረፂ ኢልና ድንኳን ፈዲና። ደሓር ኣይነበረን መዓሾ ሽዑ። ኣብ ሓይሊ እዩ ነይሩ። እንታይ ይብለኒ? በል እምበኣር ንስኺ ሓደ ገዛ ክንበኪ ኢና በለካ። ተኣምር እኮ እዩ። ሓደ ገዛ ሱቕ ኢልና ክንፈልየልኪ ኢና በለ። ካብኡ ንሱ እውነይ ባዕልኺ ከም ብድልየትኪ ትብልዮ ዘለኺ እናምሰልኪ እናቐረብኪ እናቀራረብኪ ገለ መለ ከም ተስሕትዮ ዘለኺ ኣምሲልኪ ርክብ ክትገብሩ ፈትኒ ይብለኒ። ኧረ ኢለዮ። ኣይሓስቦን ኣነ ኢለዮ። ወይ ባዕልኹም ኣቱም እዛ ኩላ ጉድ ዘምጻእኹምለይ ሰባት ብዚኣ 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 ምኽንያት ከምዚኣ ንገብር ኣለና፣ ንዚኣ ድማ ንስኻ ከምዚኣ ኢልኩም ኣግሂድኩም ንገርዎ እምበር ኣነማ ኣብኡ ኣይርከብን፣ ብስሩ ገጹ ክርኢ ኣይደልን ይብሎ። በል ተበለኒ፣ ኣነ ይሕረድ ኣሎ ካብዚኣ ኣይከይድን ኢለ ኣብዮ። በቃ መጨረሽኡ ኣብ ሓምሻይ መዓልቱ ድዩ ኣብ ሻድሻይ መዓልቱ ወዮ መዓሾስ ደበኽ ይብል። ኣበይ ከም ዝኣቱ እየ ዝሓፍር። ብሕፍረት ኣበይ ከም ዝኣቱ ጠፊእኒ። ክሪኦ ኣይክእልን ከመይ ገይረ። እንታይ ይበሃል ሕዚ በቃ ብጭንቂ። ኣብ መጨረሽኡ ኦረዲ ባዕልቶም ነጊሮምዎ። ከምዚ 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 ኢሎም ደሓር ሓየሎም ከም ዝነግረኒ ማለት እዩ። ንሻው ምንም ኣይፈልጥን። ድሕሪኡ ነጊሮምዎ። ንሱ እውን ሓፊሩ፣ ኣነ እውን ሓፊረ። ከመይ ጌርና ክንረኣይ? ኣብኡ ሓደ መዓልቲ ተቋፂርና፣ ተራኺብና፣ ኮፍ ኢልና፣ ኣንታ በጃ። መቸም ገሊኡ ክነግረኩም ኣይኮንኩን፣ ሓቂ እየ ስገልጾ። ሓደ ሓዲኡ ብጣዕሚ ስምዓ እስቲ ጀሚርካ ዶ ትፈልጥ ኢለዮ። ዋይ ተወሳኸይ። ኣነ ኣይፈልጥን፣ ኣይፈልጥን፣ ሓቂ እየ። ምንም ነገር ዝፈልጦ ነገር የብለይን። እንታይ ደኣ ኢና ክንገብር? እንድዒ እዋ እሞ እንዶ ኣነ እውን ካብኡ ኮፍ ንብል፣ ኮፍ ኢልና ካሊእ ኣውሪና ኣውሪና ንፈላለ ምሸት። ምክንያቱ ኣነ ጀሚረዮ ኣይፈልጥን፣ ንሱ እውን ኣይፈልጥን ኢሉ እዩ። ድራማ እዩ ክመስለኩም እዚ ወደ፣ ግን ሓቂ እያ፣ ንሳ ኢና ግን በቃ ምንም ኣነ ፈሪሐ እየ፣ በቃ ፈሪሐ እየ፣ ምንም ክገብር ኣይክእልን ይብሎ። ሓየሎም ትፈልጦ እንታይ ዘፍርሕ ኣለዎ? ኪዲ ስቕ ኢልኪ በቃ ጽባሕ ኢሉ ይሰደኒ። እሺ ይብል፣ ጽባሕ ንራኸብ ምስ በልና በቃ ኣይከኣልኩን፣ ኣይከኣልናን። እንደምንም ተማዊትና ድሕሪ ሸሞንተ መዓልቲ ተመሊስና ናብ ሰራዊት ምምላስ ኮይኑስ በቃ ሓቢርኩም ኪዱ ተባሂልና። ናይ ብርጌድ 43 ባህሊ ነይራ። እቲ ቦታ ተዘይተጋግየ ሙማት መርዓዊ ድዩ ገለ መለታት። ብርጌድ ባዕሊታ እውን ናይ ሓየሎም ብርጌድ ክሳዕ ንዝኣትው ንኡ ነይረን። እና ኣብኡ ከምዚ ተሃድሶ ነገራት ነይሩ። ኣብቲ ተሃድሶ ምስዮም ኩሎም እኒ ጓል ንሜሪ፣ ጓል ሙሉጌታ፣ ክሳዕ ምዛዕ ኩለን ነይረን ኣብኡ። ኣብኡ በቃ መጨረሽኡ ተወገስ ተወገስ ትበሃል ኣብ ሓደ ሽንጥሮ ኣቲና። በቃ ሓንቲ ግዜ እንደምንም ኢልና ጌርና በቃ ብኣ ጠኒሰያ እታ ቆልዓ። ኣብ ገዛ ድዩ? እንታይ ኣብ ገዛ፣ ኣብ ሽንጥሮ እምበር በረኻ እስኻ ድማ ኩሽኮ ኣንፂፈ እየ። እታ ኩሽኮ ንሳ ኣላ እያ ባይዘወ። ብጣዕሚ ብጣዕሚ ሒሙኒ። ግዛዕ ምዝዓት ሰራዊት ኣጋጣሚ ሽዋኡ ሓንቲ ፒክኣፕ ድያ መኪና ገለ ነገር ነይራ። ብኣ ጌርና፣ ብኣ ጌረ ከይደ ኣነ እውን ኣብኡ ተወሰነ ግዜ ጸኒሕና። ኣብኡ እንደገና እንታይ ገይሮም ብድሕሪኡ፣ ናብ ሰራዊት ክሕወስ ነይሩኒ ሻው። ምኽንያቱ እስካ ብደንቢ ዝፍለጥ ድዩ? ሓደ ካብ መዋፈሪ ንክትከይድ እውን ከቢድ እዩ። ኣብ ሰራዊት ተሓዊሰ ምስ ሰራዊት እናተንቀሳቐስኩ ክጸንሕ ኣለኒ። ናብ ጸላኢ ንክትኣትውስ ካብ መዋፈሪ ወይ ካብ ሓደ ክፍሊ ክትወጽእ ኣይትኽእልን ኢኻ። ብጣዕሚ ሴኪርድ እዩ፣ ብሓለዋ ዝተጠናኸረ እዩ፣ ናይ ህዝቢ ሓለዋ እኒኤ ኣይግበርን። ስለዚ ኮነ ዝተረፈ ኣብ ሰራዊት ኢኻ ክትኮን ዘለካ። ስለዚ ናብ ሰራዊት ኣውፅኦም ንሻው ማለት እዩ። ናብ ናይ ወዲ ወረደ ብጠሉ። ድሕሪ ክንደይ ወርሒ ማለት? በቃ ድሕሪ እቲ ጉባኤ እዚ ምስ ተፈጸመ ድሕሪ ክልተ ሰለስተ ቅነ ኣይገስ ተዘይተጋግየ ክልተ ቅነ እቲ ትኽክለኛ መዓልቲ ይዝክሮን ከም ዝብለካ ኣለኹ። ተረጋጊጹ? ጽናሕ እንዶ ክነግረካ እየ ንሱ ደኣ። ታብኡ ናብ ተዘይተጋግየ 683 እያ ትበሃል ነይራ ናይ ወዲ ወረደ ብጦሎኒ ሻው። ወይ 863 ወይ 683። ኣብኡ ቀደም እውን ምስ ወዲ ወረደ እየ ነይረ ቀደም። ናብ ወዲ ወረደ ብጦሎኒ ወሲዶምኒ ማለት እዩ። ምስኣ እናተንቀሳቐስና ጸኒሕና፣ ያው ድሕሪ እተወሰነ እዋን ስምዒተይ እውን ጽቡቕ ኣይምዃነይ ኣይኮነን። ልበይ ዕውልውል ይብለኒ። መስርዕ ዝበሃል ተጀሚሩ ክሳዕ ይውዳእ መስርዕ በቲኸ ኣይፈልጥን፣ ይፈልጡኒ እዮም ብጾት እውን። ሻው ግን በቃ ይደኽመኒ፣ መስርዕ ምብታኽ ጀሚረ። መስርዕ ምብታኽ ጀሚረ፣ ይደክም፣ ምግቢ ክበልዕ ኣይክእልን፣ በርበረ እዩ ቃሕ ዝብለኒ። ከምልሰኒ ይደሊ፣ ክሳዕ ምዝዓት ነገር። እዚኣ ክሳዕ ትኸውን ኮፍ ኢሎም ተጸብዮም ናቲ። ኣብኡ ድሕሪኡ ምስ ኣረጋገጹ፣ ከባቢ ሽረ ተዳለዉ ይብለኒ ወዲ ወረደ። ምኽንያቱ ወዲ ወረደ ክፈልጥ ነይርዎ፣ ሳሞራ ክፈልጥ ነይርዎ። ምኽንያቱ ኣነ እንድሕር ብሰራዊት ገይረ ክወጽእ ኮይነ፣ ሳሞራ እውን ክፈልጥ ኣለዎ፣ ወዲ ወረደ እውን ክፈልጥ ኣለዎ። መጺኣ። ክትመጽእ ቅድሚ ምምጻኣ፣ ሓየሎም እውን ነጊሩኒ ነይሩ። ኣዜብ ከም ትመጽእ፣ ንምንታይ ከም ትመጽእ፣ ናይ ውድብ ተልእኾ ሒዛ፣ ልኡኽ ሒዛ ናብ ከተማ ከም ትኸይድ፣ ናብ ከተማ ክትኸይድ ከላ እውን ጠኒሳ እውን ከም ትኸይድ ነጊርኒ። ድሓር ጠኒሳ ክትኸይድ ከላ ድማ፣ ኣነ ድማ ካብ ናተይ ኣሃዱ ካባይ፣ ኣነ ድማ ናብ ከተማ ኣብ ምስላም ካባይ ከም ትስልም ድማ ነጊርኒ። በዚ ቀዲመ ሰሚዐ። ቅድሚኡ ግን መዓሾ እውን ኣብ ናትና ኣሃዱ ስለ ዝነበረ ኣብቲ ጉባኤ ከባቢ፣ ድሕሪ ጉባኤ ይመስለኒ፣ ንመዓሾ እውን ክልእኾ፣ ናብ ተከዘ መልእኽቲ መፂኡ ነይሩ፣ ልኢኸዮ ነይረ። ድሓር ካብ መዓሾ ከም ምዃኑ ከም ጠነሰት እውን፣ ከም ትጠንስ እውን ነጊርኒ። ቁሩብ ጸኒሓ መጺኣ፣ እሞ ተመርዓውና ኣለና። እሞ ተመርዓውና ኣለና መጺኣ፣ ኣነ ይፈልጥ እየ። ንዓይ ከም ትነገረ እውን ትፈልጥ እያ። ብዛዕባ ዝመጸትሉ፣ ብዛዕባ ትኸደሉ ግን ከውግዓ እውን ኣይደለኹን፣ ኣይክእልን እውን። ንሳ እውን በቃ ኣብቲ ስታፍ ምሳና፣ ኣብታ ናይ ብርጌድ ስታፍ ብሓባር ጸኒሕና። ምስራቕ ቆሪጸ ዝተረፍኩ ኮይነ፣ ግን እቲ ቦታ ከርእዩኒ ኣለዎ። ስፐሲፊክሊ፣ ምኽንያቱም ሓደ ሓደ ቦታ እንታይ እዩ፣ ሽግ ወየንቲ ኣለውዎ፣ ሓለዋ ናይ ህዝቢ ግዛዕ ምዛዕ ስለ ዘሎ፣ ብኡ ክተሓዝ የብለይን። ስለዚ እዚ ኩሉ ብኸሸፍቲ ገይሮም፣ ኣጽርዮም፣ ቦታ ተዓራርዮም እዮም ከሕልፉኒ ዘለዎ። እና ብሽረ ከባቢ ንሽረ ክትኣትዊ ኢኺ ኢሉኒ ወዲ ወረደ። እሺ ኢለዮ። ሰዓት ገለመለ ምትዕርራይ ጀሚሮም ነይሮም። ግን ብዝተፈላለየ ምኽንያት እሱ ባዕሎም እዮም ዝፈልጥዎ፣ ኣይጠዓመን ኢሎም ገዲፎምዎ ማለት እዩ። ስለዚ ካብ ሽረ ጀሚርና ክሳብ ራያ ክንከይድ ነይሩና። ብሽረ ጌርና ኣብ ዓብዪ ዓዲ ጌርና፣ ኣብ ዓብዪ ዓዲ ተወሰነ ግዜ ጸኒሕና፣ ኣብኡ ብኡ ጌርና ንራያ ሰጊርና፣ ኣብ ራያ ኣብ ከባቢ ዓዲ መስኖ ግዛዕ ምዛዕ ክንበጽሕ ከለና፣ ያው እቲ ኩነታት ካብ ሕዚ ንደሓር ኣብ ዝቕጽል ክልተ መዓልቲ ክትከዲ ኢኺ ተዳለዊ ይበሃል ማለት እዩ። ወዲ ወረደ እዩ ዝነግረኒ። እሺ ይብሎ፣ ያው ምድላው ይጅምር። ካብኡ ኣነ ቅድሚ ምምፀአይ ሓንቲ ደብዳቤ ይፅሕፍ። እታ ደብዳቤ ብትሕዝቶኣ፣ ዕላማ ህዝቢ፣ ዕላማ ቃልሲ፣ መትከል ስውኣት፣ ኣብ ሸቶኡ ንኽበፅሕ ዝተዋሃበኒ መደብ ክሳዕ መጨረሻ ህይወተይ ከብፅሓ እየ። ሕድሪ ብፆተይ የዕብርን ብደመይ ይፍርም ኢለ ብስፒል ኢደይ ወጊኤ ደመይ ከምዚ ገይረ ፈሪመ እየ ንወዲ ወረደ ሂበዮ። እዚኣ ንሓየሎም ሃቦ ኢለ እየ ሂበዮ። ኢድኪ ምስ ኣእዳወይ ሽኻል ምስ ዓተረ ክምስ ተሓዊስና ትሰምዒ ደለኺ ደሃይ ናይዚ መድረኽ ደወል ናይ ማዕበልና። ቅድሚ ምኽያዳ ምሸት ከም ትወርድ ካብኡ ርግጸኛ ምስ ኮነት ዝኾነት ወረቐት ሂባትኒ ንሓየሎም ክቦ። ንሓየሎም ምስ ሃብክዎ፣ እታ ወረቐት ምስ ሃባትኒ ንሓየሎም ደሓር ኣብ ራያ ተራኺብና። ኣብ ራያ ተራኺብና እታ ወረቐት ዓሽጋታ እያ ነይራ። ካብኡ ንሓየሎም ምስ ኣበለቶ ሓየሎም ከፊትዋ፣ ምስ ረኣያ ርእይኒ። ብደም እያ ኣቢላ ፈሪማታ ከምዚኣ። ኣብዚታ ደም ጌራ፣ ብናታ ደም ጌራ ፈሪማታ። ብደመይ ፈሪመ የረጋግጽ ኣለኹ፣ ዝሃብኩምኒ ልኡኽ ከም ዝፍጽሞ እያ ትብል። ንሳ ገይራ እቲ ምድላው ተወዲኡ እምበኣር፣ ሎማዓንቲ ምሸት ሻውን ሚለ ክወቕዑ ገለ ይሰግሩ እዮም ዝኒአው ሻውታት። እና ኣነ ኣብ ዓዲ መስኖ እየ ክተርፍ ዝኒአኹ። ኣብ ዓዲ መስኖ ንወጀራት ቀረባ ስለ ዝኾነ፣ እሱታት ኣጽኒዖም ቀትሪ ከሸፍቲ ሰዲዶም፣ ኣስተኻኺሎም፣ ተዘራሪቦም፣ ኣዕርዮምዎ ማለት እዩ። ኣብኡ ወረደ ጸዊዑ፣ በቃ ሎማዓንቲ ክትከዲ ኢኺ ምስ በለኒ፣ እዚኣ ሃበለይ ኢለ ንዕኡ ሂበ። እንታይ ኢሉኒ ወዲ ወረደ፣ እምበኣር ክትከዲ ከለኺ፣ እቲ ቦታ ተጸኒዑ፣ እቲ ከባቢ እውን ርእይዎ ዘሎ መዓሾ ስለ ዝኾነ፣ መዓሾ ክስንየኪ እዩ። ክሳዕ እታ ናይ መጨረሻ መስመር ትኸድላ ኢሉኒ፣ እሺ ኢለዮ ማለት እዩ። ድሕሪኡ መሰለሚ ኩነታት ግዜ ምባል እዩ። ኩሉ ሻብ ክትኸይድ ምዃና ካብ ዝፈለጥኩ፣ ብፍላይ ምሳና ካብ ትመጽእ ይሪኣ፣ ብሓደ ገጽ ልኡኽ እዩ፣ ብኻሊእ ገጽ ድማ፣ ከመይ ከም ትፍጽሞ ብጣዕሚ ክሓስቦ ዘይክእል ስለ ዝነበርኩ፣ ከምቲ ብኽፉእ ነገር ትኸይድ ከም ዘላ፣ ትስዋእ ከም ዘላ እሞ ቅድሚ መስዋእታ እውን ዝፈልጥ ዘለኹ ዓይነት ብኸምኡ ደረጃ ስለ ይሓዝ ነይረ። ካብኡ ምስ መሰየ ከም ምሸት ሰዓት 1 ጽልምትምት ምባል ምስ ጀመረ፣ ዝፍትን ይፈትን ተባሂሉ ማለት እዩ። ኣብኡ ዝፍትን ይፈትን ክትበሃል ተለኻ፣ ናብዚ ገጽኩም ኢኹም ትፍትኑ ተባሂሉ ይወሃበካ እዋ። ኣብኡ ነቲ ካሊእ ሰብ ዝፍትን ይፈትን ተባሂሉ ናብ ሓደ ቦታ ተዋሂቦ፣ እቲ ኣነ ዝወጻኹሉ ቦታ ብኻሊእ እዩ ነይሩ። ተባሂሉ ያው ቦታ ተዋሂብዎም ንሳቶም ከይዶም፣ ኣነ በዚ ከይደ ማለት እዩ። ደሓር ማዕሾ እውን ምሳይ ነይሩ። ወጺና፣ ብሓደ ቦታ ርእዩኒ ማለት እዩ። ያው ጸልሚቱ ሻው ሰዓት 2 ገለ መለ ኮይኑ መስዩ። ማዕሾ ተሪፉ፣ እሳቶ ሓይሊ ብጠለኑ ገለ መለ ተበጊሳ ማለት እዩ። ታው፣ እታ ቦታ ኣርእዩኒ። እዚኣ እያ። ጸልማት እዩ፣ ግን ጸልማት ሕብረለ እዩ ዘሎ። እዚኣ እያ እታ ቀጣን መንገዲ። ሻው እወ፣ ብረት ከላሽን ገለ መለ ኣይኮነን፣ ያው መሪሕነት ሓይሊ ስለ ዝነበርኩ፣ ቦምባ ቻይና ነይሩኒ፣ F1 ቦምባ ብሓደ ወገን ነይሩኒ፣ ዕጥቀይ ኩሽኸይ ገለ መለታት ነይሩ። ካብኡ ኸዓ፣ ንመእመኒ ዝኸውን ናይ ሓሶት ዳክመንት ኩሉ ነይሩኒ፣ ናይ ሰራዊት ጸብጻብ ግዛዕ ምዛዕ ግዛዕ ምዛዕ ሻው ተዓራርዩ ተዋህበኒ። እሱ ሒዘ እኒአኹ፣ ጸብጻብ ኢንፎርሜሽን ሒዘ እየ። በቃ፣ እዚ ሒዘ፣ ያው ፊልድ ጃኬት ብላዕሊ ተኸዲነ እየ፣ ከም ሃገረ እየ ሻው። ኣብኡ ተሪፍና ሕዚ ካብ ማይ ነብሪ ዓዲ ጉደም እያ ክትበጽሕ ኣለዋ። ስቲል፣ ሓሲበ ግን እስቲ ዝቐረበ ድማ ካብዚ ዝሐሸ ዝቐረበ እንተልዩ ድማ ክብል እየ። ምኽንያቱ ከይዳስ፣ ዝተወሰነ ርሕቀት እያ ትኸይድ፣ ካብኡ ብእግራ ድማ ብብርሃን ክትኸይድ ከላ ዝኾነ ገባር እውን ሒዙ ክመልሳ ይኽእል እዩ። ርግጸኛ ኣይኮናን። እና ሙሉእ ብሙሉእ ኣብ ጸላኢ፣ ጸላኢ እውን ብዘይግምት፣ ናትና ወገን እውን ብዘይግምት፣ ኣብ ብዝኾነ መገዲ ኣብ ሓደጋ እውን ዘይተብል፣ ዘይትወድቀሉ ናይ ወገን ንሓለዋ ዝተመደበ ገባር ይኹን ገለ እውን ዘይሕዘሉ ዓይነት ኩነታት ኢና ክነብል ዘለና። ኣነ ካብኡ ተበጊስና ናብ ዓዲ መስኖ ከይድና። ዓዲ መስኖ ክንብገስ ከለና፣ ኣቲና። ዓዲ መስኖ ክንኣቱ ከለና መዓሾ ዝተወሰነ ጉጅለ ሒዙ ካብ ድሕሪት ይመጸ ኣሎ፣ ብሬድዮ ረኺበ ይመጽእ ከም ዘሎ ነጊርኒ። ስለዚ ጽቡቕ። ንመዓሾ ክንጽበዮ እዚኣ ኢለ። ካብኡ እተን ኣሃዱታት ኩለን ሰዲድና እየን። ዓዲ መስኖ ብባንዳታት ተፍርሕ እያ። ቀረባ እያ ካብ ወጀራት። ካብኡ ካብ ዓዲ መስኖ ጉጅለ ኣይትጸንሕን። ዓዲ መስኖ ንባዕሉ ኣሃዱታት እየን ዘስግራ። ግን ተን ኣሃዱታት ኩለን ሰዲደ እየን። ናተይ ኦፕሬተራትን ኣነን ንሳን ጸኒሕና። መዓሾ ድማ ካብ ድሕሪት ይመጽእ ኣሎ። ክልተ ርእሱ ሰለስተ ርእሱ ዓይነት እዩ። ድሓር እቶም ኦፕሬተራት ናተይ እውን ትግራይ እያቶም። ሓደ ዓዲ ሞስና እዩ፣ ዓዲ ሞስና ንምንታይ በይንና ተሪፍና ዝብል። ካሊእ እቲ ሓለዋ ድማ ክሻብ ንብገስ ኢለ ሓለዋ ከትሕዞም ኣለኒ። በይ ከም ትኸይድ ወሲነ። እቲ ሓለዋ ዘትሕዞም ድማ በታ ዘይትኸደሉ፣ በታ ንሳ ዘይትኸደሉ ኣንፈት፣ በታ ትኸደሉ ግን ሓለዋ የበልኩን። ናትና ሓለዋ እውን ግዛዕ ገይሮም ጉድኣት ከየብፅሑላ። ኤኒወይ፣ ከምኡ ኢልና ነብል፣ ይመሺ። ቁሩብ ንእሽተይ ደቅሱ ይብሎም። ክርድኦም ኣይከኣልን። ኣብ ከመይ ጌርካ ኣብ መንሽ ምድቅስ? ካብኡ እንየ እውን እታ ናይ መጨረሻ ክሰደላ ዝኽእል ቦታ ንሳ እያ። ካብኡ መዓሾ መፅዩ። ንዓ ነጊረያ፣ ካብዚኣ ክትኸዲ ኢለያ። ካብዚኣ ክትኸደ ከላ እታ መገዳ እውን ኣርእየያ። በዚ ጌርኪ ትኸዲ ክሻብ ትፀግዒ ጎቦ ክሳድ ኣላ ናብ ወጀራት። ናብታ ክሳድ ናይ ደርጊ ባንዳታት ክህልዉ ስለ ዘይኽእሉ ናብታ ክሳድ ከይትበጽሒ ኢላ። ዛት መን ኢኻ ኢሎም ተኩሶም ክቐትልዋ ይኽእሉ እዮም። ቅድሚ እታ ክሳድ ደቂስኪ ትሓድሪ። መንጎ ዓዲ መስኖን መንጎ እታ ክሳድ እውን ብዝኾነ መገዲ ናትና ኣሃዱታት እውን ከይደን ኣለዋ። ማንም ናይ ወገን ዝበሃል ከም ዘይንቀሳቐስ ይፈልጥ እየ። ግን ካብዚኣ ምስ ከድኪ ቅድሚ እታ ክሳድ ተጸጊዕኪ ትሓድሪ፣ ምስ በርሀ ንግሆ እናተረኣኺ ኪዲ። ለይቲ እንድሕር ኮይኑ ግን ናብቲ ክሳድ እንድሕር ትበጽሒ ደሊኺ፣ እቶም ኣብኡ ዘለዉ ዋርድያ፣ ባንዳ፣ ገለመለ ተኩሶም እውን ከብልኹ ይኽእሉ እዮም ዝብል ሕራይ ኢላ። ካብኡ መን መፂኡ? መዓሾ እውን መፂኡ፣ ንመዓሾ ካብዚኣ እየ ክሰዳ ኢለ ንእሽተይ ኣፋንዋ ኢለ። ካብኡ ቁሩብ ኣፋንይዋ ከይዳ፣ መዓሾ እውን ተመሊሱ። ኣብኡ ምስ ኣብታ ቦታ ምስ ኣርኣየኒ፣ መጨረሻ ግዜ ተዘራረብናላ ምስ መዓሾ ማለት እዩ። በል እሞ ኢሉኒ፣ ወዲ እንተኾይኑ ሙሴ በልዮ፣ ጓል ተኾይና ሸዊት በልያ። ካብኡ ንደሓር ግን ተተራኺብና ክንራኸብ ኢና፣ ተዘይተራኺብና ግን ኣብ መትከል ንራኸብ ማለት እዩ። ሕድሪ ናይ ውድብ ሒዝኪ ትኸዲ ኣለኺ ኢሉኒ። ቻው ተባሂልና፣ ተሰዓዒምና፣ ተፈላሊና ማለት እዩ። ካብኡ ንሱ ተመሊሱ። ካብ መዓሾ ምስ ተመለሰ፣ ካብኡ ንኺድ ንኺድ ኢልና፣ እቶም ነቕኒቕናዮም ንኺድ ንኺድ ተባሂልና። ሕዚ ጓል በቀለ፣ ጓል በቀለ ዝብል ዘረባ መፂኡ። በዓል የብሉን። የላን። ናበይ ከይዳ? ደልይዋ ኣብቲ ከባቢ ደልዮምዋ። ሰሊማ ማለት እዩ። ስለዚ ፀላኢ ሒዛትና ከይትመፅእ ንጉየ። ካብኡ ዝጎየና ናብ ፀሓፍቲ ናብተን ኣሃዱታት ክነረክብ ክንጎይ ኣለና። ስለዚ እተን ኣሃዱታት ምኽያደን እውን ኣብቲ ከባቢ ንድለያ ዝብል ዘረባ እውን ከይመፅእ ፅቡቕ ጠቒሙ። ስለዚ ንባዕልና ክንጎይ ኣለና። ፀላኢ ሒዛ ከይትመፅእ ዝብል ጎይና ከይድና። ወዲ ፈጠነ ዝበሃል ንኣብነት ነይሩ፣ ኦፕሬተር እዩ ነይሩ። ኩነታት ኣሰላልማ ኣቢዎም። ንምንታይ ዓዲ መስኖ ጸኒሕና እውን ጨኒቕዎም ኣሎ። መራሒኦም እየ፣ መራሒ ብርጌድ እየ፣ መራሒኦም እየ፣ ናይ ባዕለይ ኦፕሬተራት እዮም፣ ግን ድማ ናይ ህወሓት ተጋደልቲ እዮም። ተጠራጢሮም ንሓየሎም ነጊሮምዎ። ጓል በቀለ ካብ ዓዲ መስኖ ከምዚ ጌርና ኢና ደንጒና፣ ኣብኡ ክንጸንሕ ኣይነበረናን። ስለዚ ተሰላልማኣስ ብጣዕሚ ኣቢልና፣ ንምንታይ ወዲ ወረደ ንምንታይ ኣብኡ ኣጽኒሕና ኢሎም ጥርጣረ ከም ዘለዎም ምሳይ ዘለዋልና ንሓየሎም ነጊሮምዎ። ሓየሎም ነጊርና ሽዑ ጽቡቅ ከጻሪ እየ ኢልዎም። ተጋዳሊት ኣዜብ እትብሎ፣ ኣብ ውሽጢ ጸላኢ ኾንካ ትጋደል ከቢድ እባ ትብል። ምኽንያቱ እምነትካ በቲ ናይ ደገ መንነትካ ሸፊንካ ክትነብር ከቢድ እምበር። ዓብዪ ፈተና ኣጋጢሙኒ። ተመሊሱ ሻው ክኸይድ ከለኹ፣ ኣነ ሕዚ እታ ቀጣን መንገዲ ኢሉ ዘርእየኒ ከም ዞርካ ጸልማት እንድዩ።